ሰላም ሰላም ኣሕዋት፣ እንታይ ዝበሃል ዘሎ? ኣወል ስዒድ ናብ ትግራይ ኣትዩ ኣሎ። ነፍሲ ወከፍ መድረኽ ብግብሪ ክጸባጸብ ኣይጎይን፣ ሓሳብ ከወራርዱ ድራማ ኣለዉ። ይቕዶ ዋላ ይቕዶ ሃገረይ። ከምኡ እውን መረብ እስጢፋኖስ ንግስቲ ኤርትራ እየ እናበለትና እያ ትርከብ። ናይ ኤርትራስ ንግስቲ እያ ኣነ። እዚኣቶምን ካልኦትን ኣለውኒ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ተተመችዩኩም ሳብስክራይብ እና ላይክ እናገበርኩም ኣበረታትዑኒ። ሰናይ ምክትታል። ኣሕዋት፣ እስኪ ሕዚ ናብ ናይ መጀመርያ ምድላውና ንእተው። ብጣዕሚ መግረሚን ሓዱሽ ነገርን እዩ። ኣወል ስዒድ ናብ ትግራይ ኣትዩ እዩ። እስኪ ቪድዮ ኣሎ። ብሬኪንግ ኒውስ ኣለና ካብ ኤርትራ። ዘኹርዕ መራሒ ሃገር ኤርትራ ኢሳያስ ኣፈወርቂ። ክቡር ፕረዚደንት በሎ፣ ኣልዒልካ ኣስያ። እወ፣ ሕጂ እቲ መንገዲ ባጽዕ፣ መንገዲ ዓዲግራት ወይ ከዓ ናብ ትግራይ ዝእቱ ናይ ቀይሕ ባሕሪ ተኸፊቱ ኣሎ። ትማሊ ጀነራላት ክምርቕዎ ውዒሎም ነይሮም ናይ ኤርትራ። ሎማዓንቲ ከዓ ወገን ዓዲግራት ዘሎ በዓል ኣወል ስዒድ ክምርቑ ከይዱ ኣሎ ማለት እዩ። ከምቲ ዝበልናኩም እዩ። ኣብ ኤርትራ ዘሎ እዚ ኩሉ ኣብ ትግራይ ዝበፅሐ መከሓሓስ ተባሂሉ ቀይሕ ባሕሪ ከፊቱሎም እዩ ዘሎ ተጋሩ ኣሕዋትና። ኣሕዋት፣ ናይቲ ዝሓለፈ ጸበባን ዓጸቦን ሲ እዚኣ መከሓሲት ክትኸውንስ ብዛላምበሳ ቀይሕ ባሕሪ መስመር ተኸፊቱ ኣሎ እዩ ዝበሃል ዘሎ። ኣቤት፣ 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 ኣቤት። እዚኣ ከዓ እታ ንኢሳያስ ኣብ ምእራጉ ለቢሙ ዝብል ሓረግ ሒዝያ ዘለኹ። በዚኣ እየ ኣነ ዝንቀሳቐስ ዘለኹ። ኢሳያስ ወዲ 80 ዓመት ድዩ ገለ መሊ ኣብተን ናይ መወዳእታ ለቢሙ ተብለና ዘላ ንኢሳያስ ከዓ እዚኣ እያ። እሱ ለቢሙ ኣሕዋት። መቸም እዚ ቪድዮ እዚ ረኣኹም ምዃንኩም ኢኹም። ያው ኣሕዋት፣ እዚ ቪድዮ እዚ እናረኣኹም ምዃንኩም ኢኹም። ያው ሼር ተገይሩ ካብ ቀይሕ ባሕሪ ማለት እዩ፣ ካብ ዓሰብ፣ ካብ ወደብ ናይ ቀይሕ ባሕሪ ዘሎ ብዓዲግራት መስመር ማለት እዩ ዝኸውን ዘሎ እዮም ዝብሉና ዘለዉ እምበር ኣነ ኣይፈልጦን ብርግጽ። ግን እዛ ቪድዮ እዚኣ ሼር እናተገበረት ቀንያ፣ ብጣዕሚ እያ መነጋገሪት ኮይና ቀንያ። እንታይ ሓድሽ ነገር ነይሩ ወይ ከዓ ብምንታይ ምኽንያት እዩ እዞም ጀነራላት ኢሳያስ ባዕሉ ኩሎም ኣለዉ ብምንታይ ምኽንያት እዩ እናተባሃለ የቐንዩ። እስኪ ሕዚ ኸዓ መጨረሽኡ ኣወል ስዒድ ናብ ትግራይ ኣትዩ ኣሎ። እንታይ ክገብር እዩ፣ ከመይ እዩ እቲ ነገር ሓቢርና ንሪኦ ጉዳይ ክኸውን እዩ። እስኪ ያው እቲ ሰላም ማንም ዝጸልኦ ነገር የለን። ሰላም ጽቡቕ እንዲ። ሕዚ ኸዓ ዝኸውን ነገራት ኩሉ ክንሪኦ ኢና። እስኪ ብቪድዮ እስከ ንርኣዮ። ሓለይቲ ህዝቢ ትግራይ ክመስሉ፣ ቁስሊ ህዝቢ ትግራይ ፀሓይ ኣውቂዖም ደሞዝ ይኽፈልሉ ነይሮም። ሎሚ ግና ከምኡ የለን፣ ኣይክህሉን ድማ ይብል ኣለኹ። ኣወል ስዒድ ይብል ኣሎ፣ ኣይክኸውንን ይብል ኣሎ ኣወል ስዒድ። ከመይ ኢሉ እዩ? ስታሊን ይኹን ዝኾነ ትግራዋይ ክዕድሞ እየ እንተ ኢለ ዜና ኣይኮነን። ዜና ኣነ ንቶም ተጋሩን ምስ ተራኸብና እዩ ክጅምር። ስለዚ ዜና ተጀሚሩ ኣሎ። ንኺድ ናብ ጋሻናን ናብ መገሻናን ወዲ ሓወቦይ። ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብላ፣ እየ ዝብላ፣ ወትሩ ሃገረይ። ዓዲግራት፣ ዓዲግራት፣ ዓዲግራት። ዓዲግራት፣ ዓዲግራት፣ ዓዲግራት። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብረ፣ ክጸባጸብ ኣይጎይን ሓሳብ ከወራርዱ፣ ድራማ ኣለዎ ታሪኽ፣ ታሪኽ፣ ይቕዶ ዋላ ይቕዶ ሃገረይ። ወዲ መም ኣሕዋት፣ ትሪእዎ ኣለኹም ዲኹም እዚ ነገር? ብቻ ዕድመ ተሂበካ፣ ግዜ ተሂበካ ሲ ዘይረአ ነገር የለን፣ ዘይኸውን ነገር የለን ይብሉ ወለድና እሞ ሓቆም እዮም። ዘይኸውን ነገር የለን፣ ንሕና ኸዓ ንርኢ ኣለና፣ ዘይረአ ነገር የለን ኣሕዋት። ያው ኣብዚ ነገር እዚ ሲ እንታይ ኢና እሞ ክንብል? ኣነስ እንታይ እየ ክብል ዝኽእል? ምንም ክብል ኣይኽእልን። ሸተት ኢኻ ናብዛ ካሊእ ስራሕኻ ትሓይሽ። እሺ፣ ሕዚ ኸዓ ይማጎቱ ሙጉት ይግበሩ ይብለና ኣሎ ሓደ ሓውና። እዚኦም ውፉይን ሜሮን ተኽለሰንበትን ማለት እዩ። ክልቲኦም ምጉት ክገብሩ ኩሉ ሰብ ይጽበዮም ኣሎ ይብለና ኣሎ። እስኪ ናቱ መልእኽቲ ንስማዕ እሞ ክንምለስ ኢና። ኣገዳሲ እዩ። ሕጂ ከምዛ ምስ ወዲ መምህር ዝገበርካዮ ኢንተርቪው ውፉይ፣ ናይ ህዝቢ ጻውዒት ከኣ ኣለካ። ሕጂ ናይ ህዝቢ ጻውዒት ተቐበል። ምስ ሜሮን ተኽለሰንበት ሓጻር ዕላል ክትገብሩ በዚ ኣጋጣሚ ህዝቢ ብትሕትናን ብኣኽብሮትን ይጽውዓካ ኣሎ። ሸራሽሩለይ ከኣ ኩላትኩም። ውፉይ ክሰምዓ ኣለዎ፣ እዚኣ ሜሮን ክሰምዓ ኣለዎ። ተዳለዉ ክልቴኹም፣ ህዝቢ ኢንተርቪው ክትገብሩ ደልየኩም ኣሎ። ነጽር ስፋሕ እታ ዓወት ትብል ቴማ ነጺርካ እታ ስፋሕ ኣብ ተግባር ንርኣያ ኣለና። ውፉይ ናብ በዓል ሜሮን ተኽለሰንበት ስፋሕ፣ ናብ ኣሕዋትካ ስፋሕ። እንታይ እቲ ርእሶም ዘሎ እስኪ ምስኡ ኢንተርቪው ግበር። ከምዛ ምስ ወዲ መምህር ዝገበርካ። ከምዚ ዓይነት ፍልይ ዝበለ ኣካይዳ የድልየና ኣሎ። እቲ ምስፋሕ ደኣ እሞ ናበይ ገጽካ እዩ ምስፋሕ ደኣ እሞ ናብ ሜሮን እንድሕር ደይ ሰፊሕካ። ሓድነት የድልየና ኣሎ። መረብ ትምክሕተኛ እያ። ያው ከምቲ ዝበሃል ዘሎ፣ ኣስዕብ ኣቢለ እዚኣ ዘምጻእኩልኩም ምኽንያት ጉዳይ ከመይ ትኸይድ ኣላ ክትብሉ ምእንታን እዩ። ክቡራት ኣሕዋት፣ እዛ ነገርሲ ኣብ ምንታይ እያ ዘላ፣ ኣብ ምንታይ እዩ ዝበጽሕ ዘሎ ነገርና፣ ናብ ምንታይ ኢና ንኸይድ ዘለና ክትብሉ ምእንታን እዩ። እሞ ሕዚ ውፉይን ሜሮን ተኽለሰንበትን ሲ ምጉት ግበሩ፣ ኢንተርቪው ግበሩ ይብለና ኣሎ እዚ ሓውና እዚ። እንሳቶም ከ ክሰምዕዎ ድዮም፣ እዚ ነገር እዚ ከተግብርዎ ድዮም? ሓቢርና ንሪኦ ክኸውን እዩ ኩላትና። እንተ ድሕዚ ግን ያው እስኪ ያው ናብ መረብ እስጢፋኖስ ትዕቢተኛ እያ ትበሃሊ ኢኺ እሞ ከመይ ኢኺ ገለ ኢሉ ይሓታ ኣሎ እዚ ወዲ። እንታይ ዓይነት መልሲ ከም ትዛረብ እስኪ፣ እንታይ ዓይነት መልሲ ከም ትህቦ ንስማዓዮ እስኪ። ገለ ዝበሃል ነገራት ኣሎ። ካብኡ ዝተበገሰ ዶ ኸውን እዚ ኣብ ካቴናኺ ንግስቲ ኤርትራ እሞ ንግስቲ ኢልኪ ስለ ትኣምኒ ድዩ ወይስ ትርጉም ኣለዎ እዩ? ኖ፣ ኖ፣ ንግስቲ ኢለ ስለ ዝኣምን እምበር፣ ናይ ተዋስኦት ናይ ኤርትራስ ንግስቲ ኢለ ኣስሪሐዮ እየ መፅየ ንሎማዓንቲ ኢለ። ናይ ተዋስኦስ ንግስቲ እየ ኣነ ኢለ እየ፣ ንርእሰይ እሚነ እየ ከምኡ ኢለ። That's why ገይረ መፅየ። እወ። ወዲ ሓወይ፣ ክሰሪ ንገብር። ሄሎ፣ መረ። ናይ ተረዲእኪ ኣሎ ትብሊ ኣለኺ? እወ። ግን ብልብኺ? እወ። ኦኬ፣ ሶሪ። በቃ፣ ደሓን። ማለት፣ እንታይ እዩ ተረዲእኪ ደሎ ገለ መለ፣ እንታይ፣ she is a queen፣ አ? ናይ ተዋስኦ እኮ ኢላ፣ ናይ ካሊእ ኣይበለትን። ናይ ግዝኣት ወይ ከዓ ናይ ሹማምንቲ ገለ፣ ናይ ሽመት ገለ ኣይኮነትን ንግስቲ ትብል ዘላ። ንሳ ናይ ተዋስኦ ንግስቲ እየ ትብለና ኣላ መረብ እስጢፋኖስ። ንግስቲ እያ ከዓ ሓቃ እያ፣ ትኽክል ኣይኮነትን ድያ ኣሕዋት? ተዘይኮይና ወይ ከዓ እያ ትብሉ ተኾንኩም ኣብ ኮሜንት ኣቕምጡ ክቡራት ቤተሰብ። ንቐፅል። እሺ፣ መፂና፣ ንቐፅል። ንሕና ክስታይ ከይኮነ። ኖ፣ ብልበይ እየ። እዚ ምሻት ኣንቶይ እኮ እዋ፣ እዋ። ሓድሽ እየ ኦርደር ገይረዮ እዚ። ንግስቲ ኤርትራ ኢለስ ገይረዮ መፅየ። ኣካይዳ ረ፣ ኣሕዋት፣ እወ፣ ትኽክል እዩ። ንግስቲ ኤርትራ እያ ትብለና ኣላ። ድያ ኣይኮነትን፣ ባዕልኹም ኣብ ኮሜንት ኣቕምጡልና ቤተሰብ። መረብ እስጢፋኖስ ግና ኣነ ንግስቲ ኤርትራ እየ ብተዋስኦ ኢላትና ኣላ። እስኪ ሕዚ ኸዓ ደሓን ናታ ይኣኽለና እሞ፣ ሓደ ኣብዚ ኸዓ ሓደ ኦሪጂናለይ ፓርት 2 ጀሚራ ይብሉና ኣለዉ። ንንመን እዮም እቶም ኦሪጂናል? እስኪ ደሓን ንርኣዮ። ኣብዚ ጸላ ባይ ዘ ወይ ጋይስ፣ ትሕባ ኣላ። ኩላትካ። ጂጂ ሽኮር፣ ኣደይ ማርያም ተመስገን፣ ኣይተጸብኹ ጌታ። ተመስገን ያ ኣደይ ማርያም። ተርክጽም፣ ገለ ተረኺብና። ተመስገን ኣደይ ማርያም። ከምታ መብጽዓ ኣደይ ማርያም፣ ኣብ 2 ዓመት ግን ገለ ከም ተመሊስኪ ኣበይ? ተመስገን ኣምላኽ ኣቦይ፣ ኣምላኽ እንታይ ይሰኣነይ ኣቦይ፣ ግድን እዩ ማለት። ወይ፣ ኣቲና ገዛና፣ ገዛና ኣቲና። እ? ብጣዕሚ። ኬፍ ዶ ከመይ? እ? ዋ፣ ገዛይ ጽቡቕ። ናይ ወላዲ ጽቡቕ በል። ኣብ ኣሜሪካስ ከምዚ ገዛ የለን። ጽቡቕ እያ። ብጣዕሚ ጽቡቕ ገዛ። ባይ ዘ ወይ፣ ብጣዕሚ ኣሕዋት፣ ዓይነት ገዛ። ድሕሪ ናይ 2 ዓመትን 5 ወርሕን 6 ወርሕን ጉዕዞ፣ ሎማዓንቲ ተራኺብና ምስ ቤተይ ማለት እዩ። ቤተይ፣ እንታይ ትብሊ ሓሳብ ኣለኪ ወይ እንታይ ስምዒት ተሰሚዕኪ? ኦኬ። ኣታ እንተ ዛ። ኤኒወይ፣ ብዙሕ እዩ ደሎ ድብሎ። ኣይ፣ በዚ ኣለዉ ድሓን፣ ኦኬ፣ ድሓን፣ I would say ብጣዕሚ ደስ ኢልኒ ማለት ሓንቲ ዝሕልመይ ዝነበረ ጥራሕ እዚ እዩ። ኣሕዋት፣ እንኳዕ ኣጋነይኩም ክንብሎም ንደሊ ንሕና። እንተ ንሕና ግን ኦሪጂናሊ ፓርት 2 ኣብ ኡጋንዳ ትቕጽለላ ኢልና ክንሓስብ ጌርኩምና ኣለኹም ማለት እዩ። ኣሕዋት፣ ከምኣ ኣይኮነት እንድያ። ኦሪጂናሊ ባዕለስ ዝኾነ ዘመሳስል ነገር እኒአዎ እሞ ትድገመላ ዝብል ብዙሕ ሰብ ኣሎ። ኣብ ብዙሕ ኣብ ኮሜንት ኣብ ገለ ስለ ዝረኣኹ እየ ኣሕዋት፣ እዛ ነገር እዚኣ ከምኡ ዝብለኩም ዘለኹ ባዕለይ ዝፈጠርኩ ኣይኮነትን። ግን ያው ምስ ኦሪጂናል ምስዚኣቶም ብዙሕ ዘመሳስል ነገር ኣለዎ እሞ ያው ኦሪጂናሊ ፓርት 2 ዝብል ነገር ቅጽል ናውፅሎም ይርከቡ ማሕበረሰብ ማለት እዩ። ንቐጽል እስኪ፣ ሰጉታ እዩ ከመይ? ኣሕዋት፣ ሰጉ ዝኾነ ነገር ኮይና ኣላ ይመስለና። I think ኩላትኩም ኣብ ቀረባኣ ዘለኹም ኣሕዋታ፣ ኣሕዋትና ንእሽተይ ክተበረታትዕዋ ኣብ ጎና ክትኮኑ በዚ ኣጋጣሚ እዚ ክላበወኩም ይደሊ። ኣብ ሕማቕ ግዜኻ ምሳኻ ዝኸውን ሰብ እቲ ያው ንወዲ ሰብ ኣለኹ ዝብሎ ወዲ ሰብ ባዕሉ ስለ ዝኾነ ኣብ ጎና ኣብ ጥቓ ዘለኹም ኣብ ጎና ንክትኾኑ በዚ ኣጋጣሚ እዚ መልእኽተይ ከመሓላልፈልኩም ይደሊ። ኣብ መጨረሻ ግን እቲ ናይ ኣወል ስዒድን እቲ ናይ ልፍዓተይ ተስፋን ሪሌሽን ከመይ ርኢኹማቶ? እሞ እምበኣር ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ክቡራት ቤተሰብ፣ እዚ ምድላው ዝተመቸኩም ድማ ሳብስክራይብ እና ላይክ እናገበርኩም ኣባላት ቤተሰብ ናይዚ ፍቕሪ ዝኾነ ዩቱብ ቻናል ኩኑ ክብለኩም ይደሊ። ሰላም።